ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሶኒ 11 ሕዳር ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ኻልድ መሓመድ ብርሃን። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስታት ዜና ክፍልም። ሃገራዊ ማሕበር ሕሙማት መንሽሮ መስራቲ ጉባኤ ኣብ ኣስመራ ኣቃኒዑ። ኣብ እምባ ደርሆ ብልዕሊ 6,700,000 ናቕፋ ዝተሰርሐ ፕሮጀክት ማይን ጽርግያን ተመሪቑ። ኣብ ንኡስ ዞባ ዓረዛ ሃብቲ ገረብ ንምዕቃብን ንምስሳንን ዝተወስደ ስጉምታት ፍረ ሂቡ። ፕሬዚደንት ፑቲን ኣብ መንጎ ሩስያን ሰሜን ኮርያን ዝተኸተመ ስትራቴጂያዊ ጸጥታዊ ውዕል ብኽታሙ ኣጽዲቕዎ። ኢራንን ስዑዲ ዓረብን ወተሃደራዊ ዝምድነአን ንምምሕያሽ ዘኽእል ዝርርብ ኣካይደን። ኣብ ምብራቓዊ ሸነኽ ኪዩባ ዝተኸስተ 6.8 ሬክተር ምንቅጥቃጥ ምድሪ ንዋታዊ ዕንወት ኣውሪዱ። ዝርዝር ዜና። ሃገራዊ ማሕበር ሕሙማት መንሽሮ ኤርትራ ንሕማም መንሽሮ ብፍሽኽታን ጽንዓትን ብሓባር ንቃለሶ ብዝብል ቴማ መስራቲ ጉባኤኡ ብ9 ሕዳር ኣብ ከተማ ኣስመራ ኣቃኒዑ። ኣብቲ ሚኒስተር ጥዕና ኣሚና ኑር ሑሴንን ሚኒስተር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብን ዝርከብኦም ሰብ መዚ ከምኡውን ዕድመ ዝተገብረሎም ዝተሳተፍዎ ጉባኤ ኣባል ኣሰናዳኢት ሽማግለ ሮማን ገብረየሱስ ኣብ ዘስማዓቶ ቃል መስረቲ ናይዚ ማሕበር ምስቲ ሕማም ዝነብሩ ዜጋታት ከም ዝኾኑ ብምጥቃስ እቲ ዕላማ ነቲ ሕማም ንምክልኻልን ክፈጥሮ ንዝኽእል ብድሆታት ንምፍዃስን ከምኡውን ኣብ ሕብረተሰብ ቅኑዕ ርድኢት ንምፍጣር ዝዓለመ ከም ዝኾነ ገሊጻ። ኣብ ሚኒስትሪ ጥዕና ዋና ዳይሬክተር ክፍሊ ህዝባዊ ጥዕና ዶክተር ዓንደ ብርሃን ተስፋጽዮን ብወገኑ ኣብ 2022 ዝወጹ ኣሃዛት ከም ዝሕብርዎ ኣብ ዓለም 20 ሚልዮን ሓደስቲ ሕሙማት መንሽሮ ከም ዝነበሩ ኣብ 2050 ድማ እቲ ቁጽሪ ናብ 35 ሚልዮን ክብ ክብል ከም ዝኽእል ብምጥቃስ ኣብ ሃገርና እውን ሓደ ካብ ኣሰከፍቲ ሕማማት እናኾነ ይመጽእ ስለ ዘሎ ኣብ ቀጽሪ ሃገራዊ መወከሲ ሆስፒታል ኦሮታ ክንክን ሕሙማት መንሽሮ ዝካየደሉ ማእከል ይህነጽ ከም ዘሎን ክኢላታት ሰልጢኖም ከም ዘለውን ገሊጹ። ጉባኤኛታት ኣብ ንድፊ ቅዋም ማሕበር ድሕሪ ዘካየድዎ ዘተ ን3 ዓመታት እተገልግሎም ኣካያዲት ኣካል መሪጾም። ኣብ መወዳእታ ምስ መንሽሮ ንዝነብሩ ዜጋታት ናጻ ኣገልግሎት ጥዕና ዝወሃበሉ መገዲ ክናደ ኣብ ሕብረተሰብ ጎስጓስ ብምክያድ ሕሙማት ኣብ ማሕበር ንምጥርናፍ ብዕቱብ ክስራሕ ዜጋታት ካብ ዘየድሊ ወጻኢታት ንምድሓን ኣብ ውሽጢ ሃገር ኣብ ዝድኮን ዘሎ ማእከል ክንክን ሕሙማት መንሽሮ ክትትል ክገብሩ ዝብልን ካልእን ለበዋታት ኣሕሊፎም። ኣብ ምምሕዳር ከባቢ እምባደርሆ 14 መዐደሊ ነቑጣታት ዘለዎ ፕሮጀክት ማይን 11 ኪሎ ሜትር ዝንውሓቱ ጽርግያን ተመሪቑ። ወኪል ኤሪና ዮናታን የዕብዮን ዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ኣብ ምምሕዳር ከባቢ እምባደርሆ ንኡስ ዞባ ሰረጀቓ ሕጽረት ቀረብ ጽሩይ ዝስተ ማይን ጸገም መጓዓዝያን ንምፍታሕ ብልዕሊ 6.7 ሚልዮን ናቕፋ ዝተሰርሐ ፕሮጀክትታት ማይን ናይ ሓመድ ጽርግያን ብ10 ሕዳር ብኣመሓዳሪ ዞባ ማእከል ኣቶ ፍስሃየ ሃይለ ተመሪቖም። ኣብቲ ስነ ስርዓት ኣመሓዳሪ እቲ ምምሕዳር ከባቢ ኣቶ ተኽሊት በርሀ እቲ ብደገፍ ማሽነሪ ዝተሰርሐ ናይ ሓመድ ጽርግያ ካብ ቀንዲ መስመር ኣስመራ ከረን ናብ ማእከል ዓዲ ዝኣቱ 11 ኪሎ ሜተር ዝነውሓቱ፣ እቲ ፕሮጀክት ማይ ድማ ምኹዓት ምንጭታት ማይን ምስራሕ 14 መዐደሊ ነቑጣታትን ከም ዘጠቓልል ሓቢሮም። ኣመሓዳሪ ንኡስ ዞባ ሰረጀቓ ኣቶ ክፍለማርያም ገብረመስቀል ድማ ምስራሕ ጽርግያን ምውዳድ ቀረብ ዝስተ ማይን ንምዕባለ ማሕበረ ቁጠባዊ ኩነታት ሕብረተሰብ መሰረታዊ ስለ ዝኾነ ነበርቲ ምምሕዳር ከባቢ እምባደርሆ ዝወሰድዎ ተበግሶ ካልኦት ዓድታት ክስዕብኦ ተላብዮም። ንኣገዳስነት ናይቲ ዝተተግበረ ስራሕ ኣብ ዕለታዊ ንጥፈታቶም ዝጠቐሱ ነበርቲ እምባደርሆ ብወገኖም ቀጻልነቱ ንምውሓስ ኣብ ዘሰላስልዎ ዕማም ደገፍ ዝምልከቶም ኣካላት ከይፍለዮም ኣዘኻኺሮም። ኣብቲ ኣጋጣሚ ፍሉይ ኣበርክቶ ንዝገበሩ ትካላት መንግስትን ውልቀ ሰባትን ናይ ኣፍልጦ ወረቐት ምስክር ተዓዲሎም። እምባደርሆ ካብ ከተማ ኣስመራ 12 ኪሎ ሜትር ርሒቓ ትርከብ። ኣብ ንኡስ ዞባ ዓረዛ ሃብቲ ገረብ ንምዕቃብን ንምስሳንን ብዝተወስደ ውሁድ ስጉምታት ዓሪቖም ዝነበሩ ቦታታት ናብ ንቡር ይምለሱ ከም ዘለዉ ሓላፊ ቁጽጽር ሃብቲ ገረብን እንስሳ ዘገዳምን ኣቶ መዘንግዕ ሃብተ ሓቢሩ። ንኤሪና ኣብ ዝሃቦ ሓበሬታ ኣቶ መዘንግዕ ኣብ ዝሓለፈ 2 ዓመት ብህዝብን ኣባላት ሓይልታት ምክልኻልን ዝተኻየደ ጽዑቕ ናይ ምግራብ መደባት በቲ ሓደ፣ ገረብ ንኸይበርስ ብዝተገብረ ቁጽጽር ከኣ በቲ ካልእ ኣብዚ እዋን ዝተፈላለዩ ዓይነታት ኣግራብ ኣብ ጽቡቕ ደረጃ ከም ዝርከብ ገሊጹ። ኣብ ከተማ ማይ ድማ እትርከብ መደበር ፈልሲ ነቲ ከባቢ ዝሰማማዕ መበቆላዊ ፈልስታት ኣግራብ ብምድላው መደባት ምግራብ ንምዕዋት ልዑል ኣስተዋጽኦ ትገብር ከም ዘላ ዝሓበረ ኣቶ መዘንግዕ፣ ሎም ዘበን ክራማት ብህዝብን ሰራዊትን ኣብ ኣብያተ ትምህርቲ፣ ኣብያተ እምነት ከምኡውን ቀላጥ ቦታታት ዝተኻየደ ንጥፈታት ምግራብ ኣድማዒ ከም ዝነበረ ገሊጹ። ተርእዮ ብርሰት ንምቁጽጻር ዝካየድ ሓያል ስራሕ እውን ውጽኢት ይርከቦ ከም ዘሎ ብምጥቃስ፣ ሕሩም ሕዛእታት ልዑል ኣስተዋጽኦ ስለ ዘለዎ፣ ዓድታት ኣብ ምክልኻል ሕዛእታትን ሓለውኡን ዝያዳ ተበግሶ ክወስዳ ተላብዩ። ኣብ መወዳእታ ኣቶ መዘንግዕ ህዝቢ ምትሕብባሩ ከዕዝዝ ብምልባው፣ ምውሓስ ቀረብ ኣማራጺ ጸዓት ኣብ ምግታእ ተርእዮ ብርሰት ኣግራብ ሓጋዚ ስለ ዝኾነ፣ ዝምልከቶ ኣካል ቆላሕታ ክገብረሉ ኣዘኻኺሩ። ማሕበር ወሃብቲ ኣገልግሎት ትካላት ቱሪዝም ዞባ ጋሽ ባርካ ኣብ ንኡስ ዞባታት ሞልቅን ሻምብቆን ምስ ዝነጥፉ ኣባላት ማሕበር ኣብ ምምዕባል ዝወሃብ ኣገልግሎት ዘትዩ። ኣቦ ወንበር ማሕበር ኣብቲ ዞባ ኣቶ ፍረዝጊ ተስፋ ገርግሽ፣ ትካላት ወሃብቲ ኣገልግሎት ቱሪዝም ዓቕመን ብዘፍቅዶ ጽፉፍ ኣቕርቦትን ዝተማልአ ኣገልግሎትን ክገብራ፣ ከምኡውን ጸጋታት ከባቢአን ከለልያ ከም ዝግባእ ብምጥቃስ፣ ምስ ክፍሊ ቱሪዝምን ጨንፈር ኣታዊ ውሽጢ ሃገርን ብምውሃድ መረዳእታ ወነንቲ ትካላት ንምዕባይ ይስራሕ ከም ዘሎ ገሊጹ። ኣብ ክፍሊ ቱሪዝም ዞባ ጋሽ ባርካ ሓላፊ ጨንፈር መጽናዕትን ምክትታልን ጸጋታትን ኣቶ ስምረት ገብረ መድህን ብወገኑ፣ ወሃብቲ ኣገልግሎት ትካላት ቱሪዝም ዝገብርዎ ኣቕርቦትን ዝህብዎ ኣገልግሎትን ብቐጥታን ብተዘዋዋርን ንጽላት ቱሪዝም ዝጸሉ ምዃኑ ተገንዚቦም፣ ምቹእ ናይ ኣገልግሎት ባይታ ንምፍጣር ኣበርቲዖም ክሰርሑ ተላብዩ። ኣብቲ ኣጋጣሚ ሓላፊ ኣታዊ ውሽጢ ሃገር ዞባ ጋሽ ባርካ ኣቶ ኣማኑኤል ጎይትኦም፣ ኣብ መስርሕ ምኽፋል ግብሪ ዘጋጥሙ ጸገማትን ብሰንኪ ድሩት ኣፍልጦ ዝስዕብ ተደራራቢ ዕዳን ኣመልኪቱ ዝርዝራዊ መብርሂ ሂቡ። ኣብ መወዳእታ ተሳተፍቲ ዝርከባ ኣብያተ ጽሕፈት ኣታዊ ውሽጢ ሃገር ክሰፍሕን ቀረብ ሃገራዊ ፍርያት ኣቓልቦ ክግበረሉን ኣተሓሳሲቦም። ኣብ ዞባ ማእከል ዝርከባ ቤት ትምህርቲ ካልኣይ ደረጃ ሓላይ ከምኡውን መባእታን ማእከላይን ደረጃ ከበሳ ጭዋን ኣብ ሃገራዊ መርመራታት ዓመተ ትምህርቲ 2023 2024 ብሉጽ ውጽኢት ንዘመዝገቡ ተማሃሮአን ብ9ን 10ን ሕዳር ሸሊመን። ቤት ትምህርቲ ካልኣይ ደረጃ ሓላይ 3ን ልዕሊኡን ነጥቢ ንዘመዝገቡ 44 ኣባላት 36 ዙርያ ሃገራዊ ኣገልግሎት ተማሃሮኣ ኣብ ዝሸለመትሉ፣ ርእሰ መምህር እታ ቤት ትምህርቲ መምህር ሮቤል ጸሃየ፣ እዚ ብደረጃ ቤት ትምህርቲ ዝዕደል ሽልማት ንተሸለምቲ ንዝበለጸ ውጽኢት ክጽዕሩ ሓላፍነት ዘሰክም፣ ነቶም ዝስዕብዎም ድማ ኣሰሮም ክኽተሉ ድርኺት ዝፈጥር ምዃኑ ገሊጹ። ሓላፊ ኣብያተ ትምህርቲ ደቡባዊ ምብራቕ መምህር ኣብርሃለይ ኣረፋይነ ብወገኑ፣ ተምሃሮ በዚ ውጽኢት ከይተዛነዩ ንዝለዓለ ውጽኢት ክጽዕቱ፣ ወለዲ ድማ ኣብ ትምህርቲ ንዝገብርዎ ወፍሪ ብዝሓየለ ክደፍኡሉ ተላብዩ። ቤት ትምህርቲ ካልኣይ ደረጃ ሓላይ ኣብ ሃገራዊ መርመራ ካብ ዘሳተፈቶም 708 ተምሃሮ፣ 15.8 ናይ ዲግሪ፣ 11.4 ሚእታዊት ድማ ናይ ዲፕሎም ነጥቢ እዮም ኣምጺኦም። ኣብ ተመሳሳሊ መደብ ኣብ ንኡስ ዞባ ጋላ ነፍሒ እትርከብ ቤት ትምህርቲ መባእታን ማእከላይን ደረጃ ከበሳ ጭዋ ኣብ ሃገራዊ መርመራ ሻምናይ ክፍሊ ብሉጽ ነጥቢ ንዘመዝገቡ 30 ተምሃሮ ኣሸሊማ። ርእሰ መምህር እታ ቤት ትምህርቲ መምህር ተስፋልደት ኣብርሃ ኣብ ዘስምዖ ቃል፣ ኣብ ዝሓለፈ 5 ዓመታት ውጽኢትን መጠን ምሕላፍን ተምሃሮ ዕብየት የርኢ ከም ዘሎ ኣፍሊጡ። መደበር ፖሊስ ንኡስ ዞባ ቅሮራ ኣፍልጦ ተምሃሮ ኣብ ሕጊ ብምብራኽ በደላትን ገበናትን ንምንካይ ዝዓለመ ኣስተምህሮ ንልዕሊ 350 ተምሃሮ ማእከላይን ካልኣይን ደረጃ እማህሚመ ወዲቡ። ኣዛዚ እቲ መደበር ሰርጀንት ኢብራሂም ዑመር ኣብ ኣገዳስነት ሕግን ምክልኻል ገበንን ሰፊሕ መብርሂ ድሕሪ ምሃብ፣ ዘይናትካ ዘይምድላይ ካብ ቀንዲ መለለዪ ሕብረተሰብ ኤርትራ ከም ዝኾነ ብምጥቃስ፣ ተማሃሮን መንእሰያትን ነዚ እናተወራረሰ ዝመጸ ጭዋ ባህሊ ዓቂቦም ብንቕሓት ክሰርሕሉ ጸዊዑ። ገበናትን በደላትን ንምግታእ ምብራኽ ንቕሓትን ተሳትፎን ተማሃሮ ወሳኒ ከም ዝኾነ ዝሓበረ ሰርጀንት ኢብራሂም፣ ምክልኻል ጥሕሰት ሕጊ ንፖሊስ ጥራይ ዝግደፍ ዕማም ስለ ዘይኮነ፣ ኣብ ከባቢኦም ዘይንቡር ጸጥታዊ ኩነታት ምስ ዘጋጥሞም ተቐላጢፎም ንፖሊስ ክሕብሩ ኣዘኻኺሩ። ተሳተፍቲ ብወገኖም፣ ኣብ ሕጊ ዘተኮረ ኣስተምህሮ ኣብ ዕለታዊ ንጥፈታቶም ሓጋዚ ብምዃኑ ብሰፊሑ ክድፋኣሉ ብምልባው፣ ገበናት ንምክልኻል ኣብ ዝካየድ ውሁድ ጻዕሪ ዝምድንኦም ምስ ፖሊስ ከም ዘሐይሉ ኣረጋጊጾም። ዝኸበርኩም ተኸታተልትና፣ ዝስዕብ ዜና ወጻኢ እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ፕሬዚደንት ቭላድሚር ፑቲን ኣብ መንጎ ሩስያን ሰሜን ኮርያን ዝተኸተመ ስትራቴጂያዊ ጸጥታዊ ውዕል ብኽታሙ ኣጽዲቕዎ። እቲ ስምምዕ ፕሬዚደንታት ቭላድሚር ፑቲንን ኪም ጆንግ ኡንን ኣብ ዝሓለፈ ወርሒ ሰነ ኣብ ከተማ ፒዮንግያንግ ሰሜን ኮርያ ኣብ ዘካየድዎ ርክብ ከም ዝተበጽሐ ዝዝከር እዩ። እቲ ውዕል ክልቲአን ሃገራት ግዳማዊ ተጻብኦታት ብሓባር ክምክታ ዝኽእል ምዃኑ ኣብቲ ርክብ ተጠቒሱ እዩ። ብዘይካዚ እቲ ክልተኣዊ ውዕል ሩስያን ሰሜን ኮርያን ዞባውን ኣህጉራውን ጸጥታ ንምውሓስ ክትሓጋገዛ ዘፍቅድ ከም ዝኾነ ይግለጽ። ኢራንን ስዑድ ዓረብን ወተሃደራዊ ዝምድነአን ንምምሕያሽ ዝኽእል ዝርርብ ኣካይደን። ኣብቲ ብ10 ሕዳር ኣብ መንጎ ላዕለዎት ሰብ መዚ ምክልኻል ክልቲአን ሃገራት ኣብ ከተማ ቴህራን ዝተኻየደ ርክብ ንዝተበጽሐ ስምምዕ ዝገልጽ ሓበሬታ እኳ እንተዘየለ፣ ንወተሃደራዊ ሽርክነት ባይታ ከጣጥሕ ከም ዝኽእል ግና ይእመት። ኢራንን ስዑድያን ካብ 2016 ተበቲኹ ዝጸንሐ ዲፕሎማስያዊ ዝምድነአን ናብ ንቡር ንምምላስ ኣብ ፈለማ 2023 ከም ዝተሰማምዓ ጸብጻባት የረድኡ። ከም ኣካል እቲ ስምምዕ ኣብ 2001 ዝኸተሞ ጸጥታዊ ውዕል ንምትግባር ከም ዝተረዳድኣ ይዝከር። ብ10 ሕዳር ኣብ ምብራቓዊ ሸነኽ ኪዩባ ዝተኸስተ 6.8 ሬክተር ምንቅጥቃጥ ምድሪ ንዋታዊ ዕንወት ኣውሪዱ። ድሕሪ እቲ ቀዳማይ ሓደጋ ዝሰዓበ ድሕረ ምንቅጥቃጣት ነቲ ክሳራ ከም ዘዕበዮ ዝገለጸ መንግስቲ ኪዩባ፣ ነበርቲ ንግዚኡ ካብቲ ከባቢ ክርሕቁ ኣዚዙ ኣሎ። እቲ ምንቅጥቃጥ ብሓደጋ ህቦብላዊ ማዕበል ዝወረደ ክሳራታት ገና ከይሓወየ ብምኽሳቱ ኣብ ልዕሊ ህዝቢ ተወሳኺ ጸገማት ፈጢሩ ከም ዘሎ ተገሊጹ። ኣብ ዝሓለፈ ቀረባ መዓልታት ኣብ ኪዩባ ብዝተኸስተ ዕልቕልቕ ዝተሓወሶ ህቦብላዊ ማዕበል ኣስታት 10 ሚልዮን ነበርቲ ብዘይ ሓይሊ ኤሌክትሪክ ከም ዝተረፉ ጸብጻባት የረድኡ። ህዝባዊት ሪፓብሊክ ቻይናን ኢንዶኔዥያን ዞባዊ ጸጥታ ንምውሓስ ብሓባር ከም ዝሰርሓ ኣፍሊጠን። ፕሬዚደንታት ክልቲአን ሃገራት ብ9 ሕዳር ኣብ ከተማ ቤይጂንግ ኣብ ዘካየድዎ ርክብ ግዳማዊ ምትእትታው ከም ዝቃወሙ ብምጥቃስ ኣብ መንጎ ሃገራት ናይቲ ዞባ ዝፍጠር ዘይምቅዳው ብዘተ ክፍታሕ ከም ዝግባእ ኣረዲኦም። ጉዳይ ባሕሪ ደቡብ ቻይና ኣብቲ ማያዊ ኣካል እጀታ ከም ዘለወን ብዝምጉታ ሃገራት ጥራይ ክዓርፍ ከም ዝግባእ ዝሓበሩ ክልቲኦም መራሕቲ፣ ካልኦት ሃገራት ኢደን ከየእትዋ ከም ዝቃወሙ ኣነጺሮም። ቻይናን ኢንዶኔዥያን ኣብቲ ስትራቴጂያዊ ማያዊ ኣካል እጀታ ከም ዘለወን ዝምጉታ ሃገራት እየን። ንፖሊሲ ሓንቲ ቻይና ዘለዋ መርገጺ ዘነጸረት ኢንዶኔዥያ፣ ኣብ ደሴት ታይዋን ንዝግበር ምትእትታው ከም ትቃወሞ ኣብቲ ኣጋጣሚ ኣፍሊጣ። እዚ ከምዚ ኢሉ እንከሎ፣ ቻይናን ኢንዶኔዥያን ኣብ ምምዕባል ቁጠባ፣ ንግዲ፣ ወፍሪ፣ ምዕቃብ ኣከባቢ፣ ዕደናን ካልእ ጽላታትን ብሓባር ንምስራሕ ዘኽእል ስምምዓት ከቲመን። ኣብ ካሜሩን ብርቱዕ ዝናብ ዘስዓቦ ሓደጋ ምህማም መሬትን ዕልቕልቕን ሰብኣውን ንዋታውን ክሳራታት ኣውሪዱ። እቲ ተፈጥራዊ ሓደጋ ዛጊት 15 ሰባት ከም ዝሞቱ ዝሓበሩ ሰብ መዚ ስርሒት ምድሓን ህይወት ካሜሮን፣ ልዕሊ 50 ደሃዮም ጠፊኡ ስለ ዘሎ ቁጽሪ ምዉታት ክዛይድ ከም ዝኽእል ኣሚቶም። ብዘይካዚ ብሰንኪ እቲ ሓደጋ ኣብ ትሕቲ ቅርጺ ከቢድ ዕንወት ብምውራዱ ኣሽሓት ሰባት ከም ዝተመዛበሉ ተፈሊጡ። ምዕራባዊ ክፋል ሃገሩ ሕልፊ ካልእ ከባቢታት ከም ዝተሃስየ ዝጠቐሰ መንግስቲ ካሜሮን፣ ኣብቲ ከባቢ ህጹጽ ናይ እዋን ሓደጋ ድንጋጌ ኣዊጁ ኣሎ። ኣብ ኢንዶኔዥያ ዝርከብ ንጡፍ እሳተ ጎመራዊ እምባ ሌዌቶቢ ኣብ ውሽጢ ሓደ ሰሙን ንሳልሳይ ግዜኡ ነቲጉ። ብሰንኪ እዚ ብ9 ሕዳር ዘጋጠመ ነትጒ ትሽዓተ ሰባት ክሞቱ እንከለዉ፣ ንዋታዊ ዕንወት ከም ዝወረደን ልዕሊ 16,000 ነበርቲ ከም ዝተመዛበሉን ሰብ መዚ ኢንዶኔዥያ ሓቢሮም። እቲ እምባ ደጊሙ ክነቱግ ከም ዝኽእል ዝእምቱ ክኢላታት ስነ ምድሪ እታ ሃገር፣ ዝወርድ ዕንወት ክዛይድ ተኽእሎ ከም ዘሎ ሓቢሮም። እቲ እሳተ ጎመራዊ እምባ ብ3 ሕዳር ብምንታጉ 10 ሰባት ከም ዝሞቱ ዝዝከር እዩ። ዝኸበርኩም ተኸታተልትና፣ ዜና ንምፍጻም ኣርእስታቱ ከዘኻኽረኩም። ሃገራዊ ማሕበር ሕሙማን መንሽሮ መስራቲ ጉባኤ ኣብ ኣስመራ ኣቃኒዑ። ኣብ እምባ ደርሆ ብልዕሊ 6,700,000 ናቕፋ ዝተሰርሐ ፕሮጀክት ማይን ጽርግያን ተመሪቑ። ኣብ ንኡስ ዞባ ዓረዛ ሃብቲ ገረብ ንምዕቃብን ንምስሳንን ዝተወስደ ስጉምታት ፍረ ሂቡ። ፕሬዚደንት ፑቲን ኣብ መንጎ ሩስያን ሰሜን ኮርያን ዝተኸተመ ስትራቴጂያዊ ጸጥታዊ ውዕል ብኽታሙ ኣጽዲቕዎ። ኢራንን ስዑዲ ዓረብን ወተሃደራዊ ዝምድነአን ንምምሕያሽ ዘኽእል ዝርርብ ኣካይደን። ኣብ ምብራቓዊ ሸነኽ ኪዩባ ዝተኸስተ 6.8 ሬክተር ምንቅጥቃጥ ምድሪ ንዋታዊ ዕንወት ኣውሪዱ። ንሕጂ ዝተዳለወ ዜናዊ መሰናድኦ ኣብዚ ተፈጺሙ። ምስ ዝተረፉ መደባት ኤሪ ቲቪ ክንገድፈኩም። ብወገንና ብሩኽ መዓልቲ።